ሰላም ዝኸበርኩም ተኸታተልቲ ናይዚ ቻነል እዚ ቻነል እዚ ኣብ ቋንቋ እንግሊሽ ዘለና ብቕዓት ክብ ንምባል ዝሰርሕ ኮይኑ ብቐንዱ ንጀመርቲ ቋንቋ እንግሊሽ ዘተኮረ እዩ ንሎም መዓልቲ ሒዘልኩም መጽእ ዘለኹ ንሓደ ኣብ ዝሓለፈ ዝፈጸምናዮ ነገር ንምግላጽ ዝሕግዘና ተንስ ማለት ሲምፕል ፓስት ሒዘልኩም መጽእ ዘለኹ ክሳብ መወዳእታ እንተዳ ተኸታቲልኩም ነዞም ዝስዕቡ ሰለስተ ነገራት ክንሪኦም ክንፍትን ኢና እቲ ቀዳማይ ንሪኦ ስለምንታይ ኢና ንሲምፕል ፓስት ብርቱዕ ንብሎ ዝብል ኮይኑ ቀፂልና ንኣቃወማን ኣጠቃቅማን ናይዚ ተንስ እዚ ብኣርባዕተ መንገድታት ማለት ብፖዚቲቭ ሰንተንስ ብኔጋቲቭ ሰንተንስ ብኮስችን ሰንተንስ ከምኡውን ብየስ ኦር ኖ ሾርት አንሰር ጌርና ክንሪኦ ክንፍትን ኢና ኣብ መወዳእታ ድማ ሓፀርቲ ሓሳባት ኣኻኺብና ሓደ ጽሑፍ ከነዳሉ ኢና ስለዚ ምሳይ ጽንሑ ኣይትርሐቁ ትምህርትና ንምጅማር ኣብ ዝሓለፈ ትምህርትና እቲ ዝቐለለ ተንስ ማለት ሲምፕል ፕሬዘንት ርኢናዮ ነርና ካብ ሲምፕል ፕሬዘንት ቁሩብ ክብድ ዝበሉ ድማ ከም ፕሬዘንት ኮንቲኒዩስ ከምኡውን ሲምፕል ፊቸር ርኢናዮም ነርና ሎሚ እምበኣር ናብቲ ዝኸበደ ተንስ ማለት ሲምፕል ፓስት በፂሕና ኣለና ሲምፕል ፓስት ግን ንምንታይ እዩ ብርቱዕ ዝበሃል እምበኣር ነዚ ኣብነት ዝኾኑና ነዞም ትርእይዎም ዘለኹም ማለት እዞም ብጸጋም ዘለዉ ሲምፕል ፕሬዘንት ኮይኖም ኤስ ኢኤስ ወሲኽናሎም ኣለና እዞም ብየማን ዘለዉ ግን ሲምፕል ፓስት ኮይኖም ኢዲ ወሲኽናሎም ኣለና ንኽልቲኦም ካብ ሓደ ክሳብ ክልተ ፊደላት ወሲኽናሎም ኣለና እቲ መሰረት ወይ እውን እቲ ሱር ቃላቶም እውን ኣይተቐየረን ስለዚ ሓደ ካብቲ ሓደ ብርቱዕ ክንብሎ ኣይንኽእልኒና እሞ ብኸመይ ዳሉ ሲምፕል ፓስት ብርቱዕ ዝበሃል ኢልና ምስ ንርኢ ግን እዞም ኣብዚ ማእኸል ወይ ድማ በዚ የማን ዘለዉ ብኸመይ ናብ ሲምፕል ፓስት ተቐይሮም ከም ዘለዉ እንተርኢና ኣብ መወዳእቶኦም ኢዲ ዘይኮነስ ከምዚ ትርእይዎም ዘለኹም ናብ ካልእ ሓድሽ ቃል እዮም ተቐይሮም ዘለዉ ኣብ ክንዲ ኢዝድ ቴክድ ስፒክድ ራይትድ ብሪንግድ ሊቭድ እናብልና ናብ ፓስት ክንዲ ንቕይሮም ብኣንጻሩ ነቲ መበገሲኦም ወይ ድማ ሱር ቃሎም ገዲፎም ናብ ካልእ ሓድሽ ቃል እዮም ተቐይሮም ዘለዉ እምበኣር እዚ ተለዋዋጢ ባህሪ ናይ ሲምፕል ፓስት ናብ ክልተ ንኸፍሎ ሬጉላር ቨርብስ ከምኡውን ኢሬጉላር ቨርብስ ኢልና ድማ ናብ ክልተ ንኸፍሎም ስለዚ እዞም ነዚ ሲምፕል ፓስት ብርቱዕ ዘብልዎ ድማ እዞም ኢሬጉላር ቨርብስ ዝበሃሉ ኮይኖም እዚ ዝኾነሉ ምኽንያት ድማ ንሓደ ፍጻሜ ብሰለስተ ዝተፈላለዩ ቃላት ክገልጾ ስለ ዝፍትን እዩ ንኣብነት እዚ go ዝብል ቃል ናብ ፓስት ክንቅይሮ ከለና ኣብ ክንዲ ኣብ መወዳእታ ናይቲ ቃል ed ክንዲ ንውስኸሉ ናብ ካልእ ሓድሽ ቃል ማለት went ዝብል ተቐይሩሎ እዚ ማለት ካብዚ go ዝብል ቃል ሓደ ፊደል እኳ ኣብዚ went ዝብል ቃል ኣይንረክብን ኢና ናብዚ ፓስት ፓርቲሲፕል ወይ ድማ ቨርብ 3 ምስ ንመጽእ ድማ ብተመሳሳሊ ካልእ ሓድሽ ቃል ማለት ካብ went ዝብል ቃል ፍልይ ዝበለ gone ዝብል ቃል ንርኢ ኣለና እዚ ማለት ድማ ንሓደ ፍጻሜ ማለት go ወይ ድማ ከደ ምኻድ ንዝብል ቃል ብሰለስተ ዝተፈላለዩ ቃላት ክንገልጾ ንፍትና ኣለና ማለት እዩ ኣብቶም ዝተረፉ እውን ከምኡ ኮይኑ ንኣብነት do did done am was been እዚኦም ከኣሞ ነንሕድሕዶም ፍጹም ዘይመሳሰሉ ማለት am ዝብል ቃል ናብ ፓስት ክንቅይሮ ከለና ናብ ካልእ ሓድሽ ቃል ማለት was ዝብል ይቕየራሎ እዚ ማለት ሓደ ካብዞም am ወይ ድማ was ዘለዉ ፊደላት ከማን ኣብ ቢን ዝብል ቃል ኣይንረኽቦም ኢና ስለዚ እዞም ኢሬጉላር ቨርብ ዝበሃሉ ግስታት ናብ ካልእ ሓድሽ ቃል ይቕየሩ ስለ ዘለዉ ነዚኦም ከተጽንዖምን ክትዝክሮምን ተወሳኺ ግዜን ጻዕርን ከድልየካ እዩ ማለት እዩ ብሓፈሻ ንሓደ ፍጻሜ ክትገልጽ ሰለስተ በበይኖም ዝኾኑ ቃላት ክትፈልጥ ኣለካ ማለት እዩ እዚ ድማ ንሲምፕል ፓስት ብርቱዕ ዝገብሮ ቀፂልና ሲምፕል ፓስት ንሓደ ኣብ ሕሉፍ ዝተፈጸመ ተግባር ማለት
ቅድሚ ሓደ ሰከንድ ይኹን ቅድሚ ዓመታት ዝተፈጸመ ክኸውን ይኽእል እዩ እምበኣር ነዚ ንምግላጽ ሲምፕል ፓስት ክጥቀም ኣለኒ ማለት እዩ። ንኣብነት ኣነ ኣብ ዝሓለፈ ሰሙን ቋንቋ እንግሊሽ ክመሃር ጀሚረ ተነይረ ከምዚ ክብል ይኽእል እየ I started learning English last week ወይ ድማ I started to learn English last week እዚ ማለት ግን ኣብዚ ሰሙን እዚ ማለት ሎሚ ወይ እውን ትማሊ ክኸውን ይኽእል እቲ ትምህርቲ ኣቋሪጸ ኣለኹ ማለት እዩ። ቀፂልና ናይ ሲምፕል ፓስት ታይም ማርከርስ ማለት ነቲ ፍጻሜ ናይ ግዜ ንጻሬ ዝህቡና ኮይኖም ገለ ኣብነት ንምጥቃስ yesterday, last week, ago, in the previous days እዚኦም ነቲ ተግባር መዓስ ከም እተፈጸመ ዝሕቡርና እዮም ማለት እዩ። ቀፂልና ንኣቃውማ ሲምፕል ፓስት ዝምልከት ኮይኑ subject plus verb to ከምኡውን object ኮይኖም ንኣብነት they knocked on the door last week ቀፂልና እምበኣር ንሓደ ኣብ ሕሉፍ ዝፈጸምናዮ ብኣወንታ ወይ ድማ ብፖዚቲቭ ሰንተንስ ጌርና ክንገልጽ ንኽእል ኢና። ስለዚ ንኣቃውምኡ ዝምልከት subject verb object ከምኡውን ታይም ኮይኖም እቲ ቀንዲ ግሲ ወይ ድማ እቲ main verb ናብ past tense ክቕይሮም እየ። ስለዚ እዞም ክልተ irregular verbs ed ክውስኸሎም እየ። እዚ irregular verb ግን ማለት teach ዝብል ዘሎ ናቱ simple past እንታይ እዩ ዝኸውን ዘሎ taught to ዘይኮነስ tau taught ኦኬ። ስለዚ እዞም irregular verb ዝበሃሉ ቁርብ ብርትዒሎም እዮም። ስለዚ ገለ ኣብነት ንምጥቃስ what did I do yesterday ኣነ ትማሊ እንታይ እየ ገይረ yesterday I learned about simple feature ኣነ ብዛዕባ simple feature ተማሂረ ነይረ። ቀፂልና what did we do last week ዝሓለፈ ሰሙን ንሕና እንታይ ኢና ጌርና we watched the game on TV last week ዝሓለፈ ሰሙን ንሕና ጸወታ ርኢና ነርና። ቀፂልና what did she do 2 days ago ንሳ ቅድሚ 2 መዓልቲ እንታይ ኣገይራ ነራ she taught English 2 days ago ንሳ እንግሊሽ ምሂራ ነራ። እምበኣር እዞም ሓሳባት እዚኦም ፖዚቲቭ ሰንተንስ ክንብሎም ዝኽኣልና didn't ዝብል ቃል ስለዘየለ እዩ። እዚ ማለት ተማሃሮ ሓደ ግዜ ኣብ መንጎ ኣወንታን ኣሉታን ሓሳባት ኣብ ምፍላይ ክጽገሙ ትርኢ ኢኻ። ሓደ ሓሳባት ብኸመይ ፖዚቲቭ ዝኸውን ብኸመይ ኔጌቲቭ ዝኸውን ኣብ ምፍላይ ሓደ ግዜ ክጽገሙ ትርኢ ኢኻ። ስለዚ እዞም ሓሳባት እዚኦም didn't ዝብል ስለዘየለ ፖዚቲቭ ሰንተንስ እዮም ማለት እዩ። ቀፂልና ኣብ ሲምፕል ፓስት ኣሉታዊ ሓሳብ ወይ ድማ ኔጌቲቭ ሰንተንስ ተጠቂምና ሓሳብና ክንገልጽ ምስ ንደሊ ከምዚ ዝስዕብ ይመስል። እቲ ኣቃውምኡ subject helping verb negative main verb object ከምኡውን time ኮይኖም ገለ ኣብነት ምስ ንርኢ ድማ what did I do yesterday I didn't learn English yesterday ኣብዚ መብዛሕትኡ ግዜ ተማሃሮ ዝሓትዎ እዚ did ዝብል ቃል ከመይ ኢሉ መጺኡ ዝብል እዩ። ነዚ ንምርዳእ ድማ ነዚ didn't ዝብል ዘሎ ክድምስሶ እየ። ነዚ main verb ድማ ናብ past ክቕይሮ እየ። ስለዚ መጀመርታ ናብ positive sentence ይቕይሮ ኣለኹ ማለት እዩ። ቀፂለ ናብ negative sentence ክመልሶ እንተደልየ ነዚ ed ደምሲሰ ኣብ ክንድኡ did ዝብል ቃል ከምጽአ። ስለዚ እዚ did ዝብል ቃል ኣብዚ ክገብረ ስለዚ እዚ did ዝብል ቃል ካብዚ simple past ዝኾነ main verb ዝወፀ ኮይኑ ስለዚ በኣንጻሩ እቲ main verb ካብ simple past ናብ verb 1 ይቕየራሎ ማለት እዩ። ቀፂልና ኔጌቲቭ ግበሮ ዝብል ትእዛዝ ስለ ዘሎ ካብዚ ኔጌቲቭ not ዝብል ቃል ከውፅየ ኣብዚ ድማ ክገብረ። ስለዚ ኣብ መወዳእቱ ኔጌቲቭ ሰንተንስ ብኸምዚ መገዲ ከቕውም ክኢል ኣለኹ ማለት እዩ። ቀፂልና ነቲ ኣብ ዝሓለፈ ድፈጸምናዮ ተግባር ብመልክዕ ሕቶ ወይ ድማ question sentence ጌርና ከነቕርቦ ተደሊና ብኸምዚ ዝስዕብ ጌርና ከነቕርቦ ንኽእል ኢና። ቅድሚኡ ግን
ከመይ ጌርና ሕቶ ከም ነቕውም ክንርኢ ኢና። ነዚ ሜይን ቨርብ ሲምፕል ፓስት ጌርናዮ ዘለና ማለት ነዚ ኢዲ ደምሲሰ ኣብ ክንድኡ ዲድ ዝብል ቃል ከምጽአ። ስለዚ ሕቶ ከቕውም እንተደልየ ናብዚ ቅድሚት ከምጽኦ እየ። ቀጺለ እውን ነቲ ሓሳባት ናብ ሕቶ ይቕይሮ ስለ ዘለኹ ምልክት ሕቶ ክገብረሉ እየ። ስለዚ ኣብ መወዳእትኡ ኮስችን ሰንተንስ ብኸምዚ መገዲ ኣቂምናዮ ኣለና ማለት እዩ። ስለዚ ገለ ኣብነት ንምጥቃስ Did I study English yesterday? Did we watch the news on TV last week? እምበኣር ኣብ ሲምፕል ፓስት ሓሳብና ብመልክዕ ሕቶ ክንገልጽ ተደሊና ከምዚ ይመስል ማለት እዩ። ቀጺልና yes or no short answer ኣብ ሲምፕል ፓስት ከመይ ይመስል ኢልና ክንርኢ ኢና። ነቲ ኣብ ዝሓለፈ ዝተፈጸመ ተግባር ከም ዝፈጸምናዮ ወይ ድማ ከም ዘይፈጸምናዮ መረጋገጺ ቃልና ማለት እወ ወይ ኣይፋል ኢልና ብሓጺር መልሲ ቃልና እንህበሉ ኮይኑ ገለ ኣብነት ምስ ንርኢ Did I study English yesterday? እንተዳ እንግሊሽ ኣጽኒዐ ነይረ Yes, I did ክብል ማለት እዩ። እንተዳ እንግሊሽ ዘየጽናዕኹ ኮይነ ድማ No, I didn't ኢለ ብሾርት አንሰር ክምልሰ ማለት እዩ። እምበኣር yes or no short answer ኣብ ሲምፕል ፓስት ከምዚ ይመስል ማለት እዩ። ቀጺልና ንዝተወሰኑ ሕቶታት ክንምልስ ኢና። ኣገባብ ኣመላለሳ ንተምሃሮ ከዳናግሮም ስለ ዝረአ ነዚኦም ቀሰይልና ክንምልሶም ኢና። What did I eat yesterday? ማለት ትማሊ ኣነ እንታይ በሊዐ ነይረ። ኣብዚ ሕቶ እዚ ዲድ ዝብል ቃል ስለ ዘሎ I did ኢልና ክንምልስ ግዴታ ኣይኮነን። እዚ what did ዝብል ምሕተት እዩ። ስለዚ I did ate ኢለ ክምልስ ኣይክእልኒ ምክንያቱ ክልተ ፓስተንስ ኣብ ሓደ ሰንተንስ ክምልሶም ኣይክእልኒ። ስለዚ ነዚ ዲድ ደምሲሰ ኣብ ክንድኡ ነዚ ኢት ዝብል ዘሎ ማለት ቨርብ ዋን እዩ ዘሎ ናብ ፓስት ክቕይሮ ኣለኒ። ስለዚ I did eat ዘይኮነ I ate banana yesterday ኢለ ክምልስ ማለት እዩ። ስለዚ ኣብዚ መልሲ እዚ ዲድ ኣይኣቱን እዩ። ዲድ ዝብል ቃል ምሕተት እዩ ዳኣ እምበር ኣብቲ መልሲ ዝኣቱ ይኮነን። ቀጺልና What did she say yesterday morning? ማለት ንሳ ትማሊ እንታይ ኢላ ነይራ። ኣብዚ እቲ መጀመርያ እቲ ሳብጀክት ንሃና ሺ ይኸውን ኣሎ። ስለዚ ሺ ክጽሕፍ እየ። እቲ 10 ግዜ ኣቃውማ ናይ ሓደ ሰንተንስ ንብሎ ዘለና ንዕኡ ክንሕልዎ ኣለና። ስለዚ መጀመርያ ሳብጀክት ሺ ኢለ ጽሒፈ ኣለኹ። ቀጺለ ነዚ ዲድ ዝብል ቃል ደምሲሰ ኣብ ክንድኡ ነዚ ሜይን ቨርብ ናብ ፓስት ክቕይሮ እየ። ስለዚ ሺ ሰድ ቀጺልና ኸዓ እቲ ንሳ ዝተዛረበቶ ክንጽሕፍ ኢና። ሺ ሰድ I'm okay ቀጺልና What did he use last week? ስለዚ ክምልስ ከለኹ መጀመርያ ሳብጀክት ሂ ክጽሕፍ እየ። ቀጺለ ነዚ ዲድ ደምሲሰ ኣብ ክንድኡ ነቲ ሜይን ቨርብ ፓስት ክገብሮ እየ ማለት እዩ። ቀጺለ ዝኾነ ኦብጀክት ክገብረሉ እየ። ስለዚ he used a pencil ስለዚ ኣብዚ መብዛሕትኡ ግዜ ተምሃሮ ዝጋገይዎ ዲድ ስለ ዘሎ ግድን ዲድ ክንጥቀም ማለት ኣይኮነን። እምበኣር ናብቲ ናይ መጨረሽታ ትምህርትና በፂሕና ኣለና። ንሱ ድማ ኣብ ቋንቋ እንግሊሽ የመሓይሽ ኣለኹ ክንብል ተኾይና WH ሕቶታት ምምላስ እኹል ኣይኮነን። ምክንያቱ WH ሕቶታት ኣብ ስፖከን እንግሊሽ ብዙሕ ኣይሕጉዙኻን እዮም። ስለዚ ነቶም ቁርፅራፅ ሓሳባት ኣኪብካ ንሓደ ፍጻሜ ትገልጸሉ መገዲ ክትፈጥር ኣለካ። ስለዚ ኣብዚ ስዕብ ፍጻሜ ሓደ ተመሃራይ መምህሩ ትማሊ እንታይ ተማሂርኩም ነርኩም ኢሉ ምስ ሓተቶ ቁኑዕ ዘይኮነ መልሲ ዝሃቦ ኣጋጣሚ ተጠቂምና ከመይልና ነቲ ፍጻሜ ብሲምፕል ፓስት ከም ንገልጾ ክንርኢ ኢና።
እዛ ጽሕፍቲ ሓቢርና ነንብባ። Yesterday, I went to my school. I met my friends. We said hello each other. We started class at 8 o'clock, and my English teacher asked me, "What did we learn yesterday?" And I replied, "I ate cake." Then the class laughed. I was wrong because I didn't sleep enough. ኣብዚ ከይተቐስክዎ ክሓልፍ ዘይደሊ ኣብዚ ብብዝሒ እንጋገዮ ነዊሕ ሓሳባት ማለት ሎንግ ሰንተንስ ክንሃንጽ ምፍታን እዩ። ስለዚ ኣብ ክንዲ ሎንግ ሰንተንስ ሕፅር ዝበሉ ሓሳባት ምህናጽ እቲ ዝበለጸ እዩ። እዚ ማለት ብዝተኻእለ መጠን ሓጽርቲ ሓሳባት ክጥቀም እየ መሪጸ ዘለኹ። እዚ ከዓ ምስ ጀመርቲ ዝኸይድ ዓይነት ኣካያይዳ እዩ። ማለት ሎንግ ሰንተንስ ክጥቀም ተፈቲነ ከም ጀማሪ መጠን ናብ ጌጋ ከምርሐኒ ይኽእል እዩ። እምበር ዝኸበርኩም ሰማዕቲ ንሎም መዓልቲ ዘቕረብኩልኩም ትምህርቲ እዚ እዩ ነይሩ። እዚ ትምህርቲ ንኻልእ ደላይ መታን ክበጽሖ ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ብኻልእ ትሕዝቶ ክሳዕ ንራኸብ ሰሰናዮ።